ገዛ ንዓና እዩ ዝብጽሓና ክብል እንድዩ መጺኡ ነይሩ። እንታይ ክትብል ዘለኻ? ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ብሓቂ? ብእውነት። እወ፣ ምምጻእካ ጌርካ ትኸይድ። ኣብራ መምጽኢ እኮ እዚ ሕጂ ዝዛረበሉ። ደሓን ኩኑ ክትብለና ከም ዘይመጻእካ እኮ ተረዲኡኒ ኣሎ። ትትረፈኒ በጃ፣ እዛ ቡን ክትሓልፍ እያ። ንስኻ ቆልዓ ዶ ክትገብር? ፌሩዝ ንዓንዶ ስምዐኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ። ስምዒ! ምስቶም ሰበይ ዶ መቃልተይ ዶ ክትብዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ግበሪ። ዳንኤል ማዕረ ክንደይ ትኣምኒ? ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ሓኒና። ንሰን እንድሕር ደኣ ዝገብራ ኮይነንሲ ንሕና ከይንኽሰብ። ዋላ እቲ መቕጻዕቲ ዝበሃል ዘሎ ኸኣ። እቲ ዝዓበየ ብሚልዮናት ዘይርከብ ልበይን ልብኻን ምውሃድን ምርኻብን እዩ። እዚ ብገንዘብ ዝግዛእ ንብረት ደኣ ቀስ ኢልና ነርክበሉ። ኣንታ ቆልዓ እንተ ኾንካ ኢኻ ክንድኡ ትተርር። ይተርር እኮ ኣይኮንኩን ዘለኹ። ሎሚ እኮ ሰብካ እዩ ዝኸፍኣካ። ጽባሕ ንግሆ ኣትዩ ኣይወጽን እየ ምስ በለናኸ መሊስና ኣብ ክሲ ናብ ገለን ክንኣቱ ማለት ድዩ? ዋይ ጓል ደስታ፣ እንታይ ዘካስስ ኣለና? ነብሱን ንብረቱን ግሒጥና ገሓሒጥና ዘይንጉሕፎ። ዝሃብና ንህቦም፣ ኣይትሸገር። ነቶም ሰባት ድማ ገንዘብ ወስኹ ንብሎም። ንስኻ እኮ ኢኻ ተቐዳዲምካ ኣብ ጋዜጣ ኣውጽእ ኢልካዮ። ኣዝዩ ለዋህን ምስኪንን እዩ። ኣነ መቸም ኣብ ቦኽሪ ፍቕረይ ከምዚ ዓይነት ሰብ ምርካበይ። ዋእ፣ እንታይ ክንራኸብ ኢና ደኣ? ተራኺብኩም ዶ እኮ እየ ዝብለኪ ዘለኹ። ክንራኸብ ኢና። ኣውቶቡስ ከኣ መጺኣትኒ። ቻው በላ ደሓን። እዋ፣ ቻው። ሕራይ በሊ እዛ ጓለይ። ክትስንብድ ወይ ድማ ክትጉሂ ኢለ ኣይኮንኩን። ፌሩዝ ዓርኪ ሒዛ ኣላ። እንታይ? እንታይ ዝሰንብድ ኣለካ? ምሳኻ ንኸይትቕጽል ዘእብያ ዘሎ እንታይ ምዃንካ ንስኻ እውን ቁሩብ ክትግምት እዩ ነይሩካ። ያዕቆብ ኣቢሉ እባ ሃይለቶን። መን ምስኡ ተዛረብ ኢሉካ? ኣነን ንስኻን ወዲእናዮ እንዲና ግዲ። ኣይ ጸሓይ። ኣይ። ኣይ። ነዚአን ለህባህና እታ እዛ ቆርማት። ንስኻ ደኣ ትሕዞ ጥራሕ ዲኻ? ትሕዞም ፈርማን። እሞ ኣነ ዘባእስ የብለይ፣ ዘተዓርቕ የብለይ። ትዛረባ ተኾንኩም ንማማ ተዛረቡ። እሱ ደኣ ምሳኻ ክንረዳዳእ ክትሕግዘና እምበር ምዝራብና መዓስ ተርፍ? ባባ ርኢኻዮ ዲኻ እዚ ጋዜጣ? እንታይ ይብል ኣሎ? ወዲ ሓውኻ በየነ ዝወርሶ ነዚ ገዛ። ኢለኩም እንዴ? ኢለኩም እኮ እየ። እዚ ሰራም ወዲ ዝገር ነገር ክገብር ምዃኑ ነጊረኩም እየ። ሽመይ ጽቡቕ ናህረ ከዳዕ ዓስብኺ ዕደት ግን ክትረኽብያ ኢኺ። ንሳ ክነግረኪ ኢለ እየ መጺአ። ኣብ ግሩም ቦታ ከቐምጥኪዮ። ወይለከይ። ክቡር ነገር እንድዩ። ጸሓይ ስንካ መን ክወዳደረኪ ንዓኺ? ፍጹመይ፣ ሱር ኣይሰደደ ጨንፈር ኣየውጸ ምሽ ይብለካ ኣለኹ። እንታይ ዝሃብክዮ ተስፋታት ኣሎ ዶ? ንዓይ ትኣምነኒ እንዲኻ። ኣነ ተስፋ ቆሪጸ እየ እምበር ተስፋ ዝበሃል ኣይሃብኩዎን። መሓዛኺ ሰራሒት ቅያ እያ። ምናልባሽ ብመልክዓን ጽባቐኣን ትምካሕ ትንየት ትኸውን። ጽባቐኣ ግን ናብ ዕትሮ እዩ ዘሎ። እንታይ ማለት እዩ? ከምኡ ጥራሕ በልያ። ደጊም ጽባቐኺ ከም ኣብ ዕትሮ ዝተቐርጸት ጽብቕቲ ስእሊ ኢኺ ኢሉ ክተኽለኻ በለለን። ክሳብ ክንድዚ ግን ድልዱል ዕርክነት ነይርኩም? ንሳ እንታይ ዓይነት መጠረዚ ተሸፊና ትቐርበኒ ነይራ ክፈልጥ ኣይክእልን። ኣነ ግን ዓቐኑ ዝሓለፈ ፍቕሪ ነይሩንን ኣለኒ። ነዚ ተረዲእኺ ንፍቕርና ናብ ንቡር ክትመልስዮ ትኽእሊ እንተኾንኪ ጽቡቕ። ተዘየለ ግን። ንስኻ ብሓንሳብ ውድእ ውድእ ኣይተብሎ። ብሓንሳብ እኮ ኣይኮንኩን ዝውድኦ ዘለኹ። ከም ዘይነቐጸ ጥሉል ዕንጸይቲ ነዊሕ እዋን እኮ እየ ተለልየ ኣነ። እንታይ ድየ ዝመስል ዘለኹ? ዝተረፈኒ ኸ የብለይን። እንታይ እሞ ክሳብ ክንዲ ዘጨንቕ ኣለካ? ገነት፣ ኣነ ፌሩዝ እምበር ማዕዳ የድልየንን። ኖ፣ ኖ፣ ከምኡ ክትብል የብልካን። እንታይ ከ ዘየብል ኣለኒ? እቲ ክብሎን ክገብሮን ዝግብኣኒ ክብሎን ክገብሮን ኣለኒ እምበር። ካብ ዝብለኪ ዘለኹ ሓቅታት ተበጊስኪ ዝመዓድ እንተለኪ ንመሓዛኺ እንተመዓድክያ ጽቡቕ እዩ። ንሳ እያ ዘይትርዳእ ደንቆሮ ፍጥረት ኮይና ዘላ። ፍጹም ሓወይ፣ ብፁዕ ተራኺብካ። ብሰብካ ምዝራብ ሚዛን ክብረትካ ምጉዳል እዩ። ይረኽቦ እምበር ከመይ ኣይረኽቦ? ኣይትረኽቦን ኢኻ። ኣነ የራኽበካን እየ። ኣቲ ጓል፣ ኣብ ዘጣጣሕኩ ጎደና ህይወት እኮ እዩ ጎርቢ ዝፈጥር ዘሎ። ኖ፣ ፍጹም ኣይክረዳዳእካን። መልሓሱ እምበር እዝኑ ኣየስርሖን። ንዑ ረኺብካ ምዝራብ ከኣ ንዑ ዘየድልዮ ክብረት ምሃብ እዩ እኮ። እንታይ ኣይርዳእካን ኢልካ ዘረባ? ተዘይተረድኦ በቲ ዝርድኦ ነስምዖ። ፈጺሙ ዝሰምዕ ሰብ ኣይኮነን። እሞ ንሓዋሩ ከ እንታይ ይኹን? ካብ መስመሩ ዝወጸ ሰብ እኮ በዚ ድዩ በቲ መስመሩ ክሕዝ ጥራይ እዩ ዘለዎ። እሞ እንታይ ትሰትዩ? ኖ፣ ኖ፣ ባዕለይ ዝኸፍሎ ኺድ ጥራይ። ኖ፣ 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 እንታይ ትሰትዩ? ግደፍ፣ ባዕለይ ዝኸፍሎ ኺድ በል። ደሓን ኣነ ዘለኹ። እንታይ ትሰትዩ? በል፣ ክልተ ቢራ። ቢራ እንዲኻ ትሰቲ? ክልተ ቢራ ደሓን። ኣዎ፣ ኣብ ገዛ ንራኸብ። እሺ። ሃሎ፣ መን ክብል? ፌሩዝ ዲኺ? ኣይኮንኩን፣ ኣዲኣ እየ። እወ፣ ፌሩዝ ደልየ ነይረ። ፌሩዝሲ ሕጂ ውጽእ ኢላ ኣላ። መን ኢኻ? የለኹን ድያ ተብል ዘላ? ዋእ፣ እንታይ የለኹን ክተብል ደኣ ሕጂ ውጽእ ኢላ ኣላ እምበር፣ መን ኢኻኸ? ዋእ፣ ዓጽዩኒ ድንቲ? ዕጽው በል። ከመይ ዕጽው የብልካ፣ ስዲ፣ ስድዋን ስዲ። ኣብ እዝነይ ክዓጽዋ። ይገርመካ እዩ፣ በዓል ርእሲ እቲ ገዛ ንዓይ ዝግባእ እዩ ዝብል ዘሎ። ኣንታ እንታይ ዘረባ ኢኻ ትዛረብ ዘለኻ ኣንታ? እንታይ ዘረባ እዩ እዚ? እንታይ ጽልኣት እዝግሄር ይበሃል ደቀይ? ቁሩብ፣ ቁሩብ ካብ ናይ ኣቦ ዘይብሉ ውላድ ዘጋጠመና ኣንታ። ኣንታ እንታይ እሞ ክንገብር ኢልካና ኢኻ? ምዃን ኣብዩና። ተሓጎስ ይበለና። እንታይ ደኣ ለመስ ግበሮ ሕጂ? እዋ፣ ኣብ ዓለም ከለኻ ዶ ናይ ስጋ ይተርፍ እዩ? ዝሃበና ደኣ ክንስዕቦ ኢና እምበር። ከይፈተና ደው በለለይ ክግለጸልካ እዩ። ብደውና እናሃለና ደኣ እሞ ስቕ ኢልና ክንዕዘብ? እናሰማዕና እናረኣናን ደኣ እሞ ትም ክንብል ኮይንና? ወይ ጸይቂ! እንታይ ጸይቂ ይበሃል ደቀይ? ጸይቂ እዩ ንኣዳም ገረሞ። ሕጂ ድማ ኣብ ቤት ፍርድን ጋዜጣን በጺሕኻ ብሓደን ብኽልተን ዝውዳእ ኣይኮነን። ብቤት ፍርዲ እዩ ዝውዳእ። ፍርድና ዝበለና ከኣ ንቕበል። ጸላኢና ይናገሮ። ምስ ዝረሓቐ ይኹን ምስ ዝቐረበ፣ እንዳ ጭቃ ዓዲ እኮ ኸይና ዘይንፈልጥሲ፣ ሎሚ ምስ ወዲ ሓውና ቤት ፍርዲ ክንመላለስ ኣታ። ወይ ምጾታ። መወዳእታ ዓለም እዩ፣ መወዳእታ ዓለም ኣንታ። ተገዲድና፣ ተገዲድና እያ እምበር ዕረ እንድጥዕመና ዘሎ። ተገዲድና እውን። ክንከብረልካና ኢኻ እሞ። ወይ ጉድ። ጽናሕ እሞ ፍጹም ወደይ። ስማዕ ፍጹም ወደይ፣ እዚ ክንዳኻ ዘይኣክል ሰብ ክዘምተካ ኣይኮነን። እዛ ገዛ እዚኣ ኸኣ ኣብ ኢዱ እንድሕር ደኣ ኣትያ፣ ኣውራ ኣውራ ንስኻ ኢኻ ትህሰ። ንስኹም ኢኹም ከኣ መታርፍቲ። ንሱን ጠንቃላዕላዕ ዝብለሉ ዘሳፍሓሉ ገዛ ክረክብ፣ ንስኻን መኾርመይ ክትስእን ኣይኮንካን። ከምዚ ዝሪኦም ዘለኹ በዓል ኣቦኻ ኸኣ ነገር ጸሊኦም ሸለል ክብልዎ እዮም። ዋ፣ ናይ ምንታይ ሸለል እዩ እዚ? ሕልፌና ንዑ ዶ እንታይ ብጽሖ እዩ? ትብል ነይራ ማማ ክትብል ኢኻ። እዚ ወዲ ደቂ ገርሂ ልባ ብድቁሳትና ንኹላ ሸናኺርዋ እዩ። ስለዚ ንስኻ ተጓየ፣ ዋዛ ኣይኮነን። ልቢ በዓል ኣቦኻ ፈሊጡ፣ ዓገብ ከም ዘይብልዎ ተረዲኡ እዩ ኸኣ እዚ ኩሉ ዝገብሮ ዘሎ። ደሓን፣ ደሓን ማማ። እቲ ናብ ቤት ፍርዲ ንቐርበሉ ግዜ ኸኣ ጌና እንድዩ ዘሎ። እንታይ ክትገብር ክሳብ ሽዑ ክትጸንሕ? ንሱ እኮ ኩሉ ሱሩን መሰረቱን ኮዓዒትዎ እዩ ዘሎ። ስቕ ኢሉ ዶ ጆርናል ዘውጽእ መሲልካ ኢኻ? እሞ እንታይ ተገበርኩ ደኣ ሓይሽ? ካብ ሕጂ ጀሚርካ ተጓየ። ኣይትዳህለል ዝወደይ። ከም ብሓደ ኣፊቱሲ ሓምሓም ክቖጽሩና። ደሓን ማማ፣ ኩሉ ናባይ ግደፍዮ እሞ። ኣይትሕመቕ ዝወደይ፣ ኣይትሕመቕ። ከመይ ውዒልካ ተኽለ? ኣቦይ፣ ከመይ ውዒልካ? ተበጊስካ ዲኻ? ናባኻ እንድየ ዝመጽእ ዘለኹ። እወ፣ ተበጊሰ፣ ንእሽተይ ስራሕ ኣላትና። ናይ ደሓን ዲኻ? ስማዕ እሞ ተኽለ፣ ንኹሉ ክኢልናዮን ጼርናዮን እሞ፣ ዳሕራይካ ገደደ። ነየናይ ኢኹም ትጸርዎን ዘይትጸርዎን? ኣይ፣ ግደፍ እባ ልቢ ግበር። ንዓና ነቦታትካ ቤት ፍርዲ ክተቕርበና ስምበዓር መልክዕ ኣለዎ እዩ። እዋ፣ ንዓኹም ቤት ፍርዲ መን ኣቕሪብኩም? ኣነ እኮ ዝግባኣኒ ሓቲተ መስለኒ። ከመይ ኢሉ ይሕልፍ ንዓኻ ዝግብኣካ? ኣሞይ ዘውረሰትኒ ገዛ። እ? እሞ ኻዳ መዓስ እያ ተውርሰካ? ኮላ ብህይወት ከይሞተት ኮላ። ተኽለ ግደፍ። ግደፍ ሃየ እንታይ ኣለዎ እዚ ነገር እዚ ግደፍ። እሞ እንታይ ክገብር ኢኻ ደልየኒ ዘለኻ ሕጂ ስኸናይ? ግደፍ ፈቆዶ ቤት ፍርዲ ኮለል ኣይንበል፣ ብሕወት ኣብ ገዛ ንወዳእ እብለካ ኣለኹ። ሕጊ እኮ ንኹሉ ጽቡቕ ይመስለኒ ሓው። ናይ ሕጊ ምጽባቕን ዘይምጽባቕን ንገረኒ ይበልኩኻን። ኣነ ኣቦኻ እየ፣ እዚ ፍለጥ። እሞ እቲ ኣሞይ ዘውረሰትኒ ገዛ ሕጋውነት ከልብሶ ደልየ ኣለኹ። ፈትያ ረድያ ዘውረሰትኒ ገዛ። እንታይ ግበሩለይ ኢለኩም ንዓኹም ኣነ? ግደፍ። እዚ ዒራ ብህይወት የላን ኢልካ ትሕስቦ ዘለኻ፣ ጽባሕ ንግሆ ኣብ ዓይነ ብርክኻ ክጸንሓካ እዩ። ግደፍ፣ ገና ንእሽተይ ኢኻ ዘለኻ። ኦ። ወፊርካ ከም ትኣቱ ግበር፣ ግደፍ። ኣነ ካብዚኣ ንላዕሊ ሓወቦይ ክዛረብ ኣይክእልን። በል ደሓን። ኣነ ዝሰምዓኒ መሲልኒ እየ እምበሪ፣ ደሊኻ ግበር። ኣበይ ከም ትበጽሕ ከኣ ክርእየካ እየ። ከመይ ቀኒኻ? መልክዕ ቀኒኻ። ይበል። እንዳ ቀኒኻ? ሓንዳ ቀኒኻ? መልክዕ ቀኒኻ? ደሓን ዲኹም? ስድራ ደሓን ኩሉ? ይመስገን ደሓንና። ሕራይ። ይበል። ኣለና። ደሓን ዶ ኣሎ ጉዳይ? ደሓን። ሕራይ። እንታይ ገበርካ ገለ? ኣንታ ወዱ ዋላ ሓንቲ ክኾነልና ኣይከኣለን። ወዲ ኣይተኸ። እንታይ ኢኻ ትብለኒ ዘለኻ? ቀስ እሞ በል። ዋ፣ ከመይ ኢለ ቀስ እብል? እንታይ ዘረብኡ እዩ እዚ? ተርድኣኒ እንዲኻ ዘለኻ? ወረ ተጠሊዐ ውይ ክብል እየ እታ። ዋ፣ ስምዓኒ እንዶ። ሞት እኮ ኣይኮነን እዚ። ናይ ሞት ሞት እዩ እዚ። ልዕሊ ሞት ይብለካ ኣለኹ። ቀብሪ እኮ እዩ ተሪፉካ ዘሎ። ዝከኣል ዘበለ ጽዒርና፣ ኣብ መወዳእትኡ ክኾነልና ኣይከኣለን። ዋ! እቲ ዝግበር ትገብር፣ ትጽዕር፣ ንዓኻ ኣይጠፋእካን ይብለካ ኣለኹ። እቲ ዝግበር ገይረ እየ። ሕጂ ዋላ ሓንቲ ዝገብሮ የብለይን። ተሓሊሉኒ። ዋ! እወ። እምበኣር ሎሚ ጽባሕ እናልካ ምትላልሲ ነዚ ንምንጋር እዩ? በል ስማዕ፣ ኦ። ስማዕ፣ ስማዕ። በምነትኻ ተክል ዘለኻ እዚ ባጫ ኣይኮነን እብለካ ኣለኹ። ወይ ንዓይ ወይ ንዓኻ እያ እዛ መሬት። ሓዴና ከኣትዋ ይብለካ ኣለኹ። እዋ። እወ። ከምኡ እንዶ ኣይትበል። ከመይ ኢለ ከምኡ ዘይብል? እንታይ ዘረብኡ እዩ እዚ? ዝመንዛዕካ መንዚዕካ ምኻድ የለን እብለካ ኣለኹ። ወዮኸ። ከመይ ውዒልኪ ማማ? እንታይ ዝኾነ ስዲ ኢለ ደው ኢሉ ዘሽኮርምረለይ ዘሎ? መን እዩ እዚ? መን እሞ ኢለ ኣነ ንዓኺ ዝደለ እምበር። እንታይ ዝኾነ እየ ዝብለኪ ዘለኹ? ኣቲ ማማ፣ ኣነ እሞ መን ምዃኑ እንታይ ፈሊጠ? እንታይ ኢኺ ኢልኪ? ከላ የላን ትብለኒ ኢሉስ ኣብ እዝነይ ትዓጽወኒ? ወሪዱኒ ዶ? ደሓን ኣቲ ማሚ፣ ብዙሕ ስነ ስርዓት ዘይብሉ ሰብ እኮ እዩ ዘሎ። ከምዚ ጌርኩም ኣይትሕረቕ ብሕማም። እንታይ ዘይሕረቕ ኣለኒ? ኣብ ገዛይ ከለኹ ዝተዋረድኩ እንታይ ዝገበርኩ ሰብ እየ? ኣበይ ከ ትፈልጥዮ? መን ምዃኑ እሞ እንታይ ፈሊጠ ኣነ? ግደፊ፣ ግደፊ፣ ግደፊ እየ ዝብለኪ ዘለኹ ፌሩዝ። እዛ ሰርቪስ ገዛ ሂበካ ድየ ምስ በልክዎ፣ ነዛ ጉዳይ ሓናኺሩ ሸናኺሩ ከም ዘይትሰልጥ ገይርዋ። ንጥቕሙ እኮ እዩ ዝንቀሳቐስ ነይሩ። ዓሻ። ጽቡቕ ዘረባ ደሞ ተዛረብካ መሲሉካ እዩ። ንስኻ ኸ ስለምንታይ ሂበካን እየ ትብሎ? ኣነ ኸ እንታይ ኣምሲለ ነቲ ገዛ ክህቦ እብለኪ ኣለኹ። ሕጂ ዶ መሓይሽ? ነገርና ዝርግርግ ኣትይዎ። እዋይ ዘርጊ፣ እዋይ ዘርጊ። ምስ ሰብ ኣራኽበኒ ምስ በልክዎ እኮ ኣየራኽበካን እኮ ኢልኒ። ሕጂ እኮ እዩ ዝርድኣኒ ዘሎ። ግን ኣነ ስረይ ንቁልቁል ትኹን እንታይ ከም ዝገብር ከርእየኪ እየ። ዋይ፣ ኣነስ እንታይ መዓት ወሪድኒ? ኣብ ጋዜጣ ምስ ወጸ፣ መዓልቲ ቆጸራ ቤት ፍርዲ ምስ ኣኸለስ ንዓና ከላግጸልና? ንዓና ከላግጸልና? ኣህ። እሞ ሕጂ ደኣ እንታይ እዩ ዝግበሮ? እንታይ እሞ ፈሊጠ ኣነ? ሓውኻ ኣላጊጽልና፣ ኣላጊጽልና፣ ሓውኻ ተላጊጽልና። ኣብ ሓዊ እባ ደኣ እቶ በሎ። ኣብ ሓዊ እባ ደኣ ጥብስ በል ዘስ። ንዓና ኣጉህዩ ገንዘብና በሊዑ ቀሲኑ ዝነብር እንዲ መሲልዎ፣ ደሓን እንታይ ከም ዝገብር ክርእየኒ እዩ። እዋይ፣ እዋይ ሓጢኣት። ኣነስ እንታይ መርገም ኮን ነይሩኒ እዩ? ብዝኾነ ይኹን መገዲ እዘን ገንዘብ እዚአን ከምፀን ኣሎ። ካብኡ እንተዘየለ ግን ኣነ እንታይ ከም ዝገብር ከርእየኪ እየ። ኣቲ፣ ለካ ሳንዲ ደኣ መፂእኒ ነይሩ። መን እዩ እዚ? ተኽለ። ተኽለ? እዎ፣ ሎምስ ፈሪሐ ጓለይ። እዋ። ተኽለ ደኣ ኣበይ ይፈልጠኪ ገዛ ድመፀኪ? እንታይ እሞ ፈሊጠ? እንታይ እንታይ ፈሊጠ ደኣ? ኣንቲ እሞ ዓቕሉ ፀቢቦ ዝሕዞን ዝጭብጦን ጠፊእዎ ዘሎ ወዲ መን እያ መሓዛ ኢሉ ሓቲቱ ሓታቲቱ መፂእኒ ኸውን። ነዚ ደኣ እንታይ ክትግረምሉ ኢኺ? ከመይ ኢልካ ፈሊጥካኒ ኢለ ኸዓ ሓቲተዮ እየ። እሞ እንታይ ደኣ ኢልኪ? ደላይ ስእኒ ኢልኒ። ኣነስ እንታይ ዓይነት ሰብ እየ ረኺበ ጓለይ? ስምዒ እንዶ፣ ርክብኩም ደኣ ከምቲ ዝነገርክኒ ዶ ኣይኮነን? እንታይ ዓይነት ሕቶ እዩ እዚ? ንዓይ ኣይትኣምንንን ዲኺ? ምእማንን ዘይምእማንን ዘይኮነሲ። ትኣምንኒ ዲኺ ኣይትኣምንንን እየ እኮ ዝብለኪ ዘለኹ። ምእማንስ ኣምነኪ እባ። እሞ እንድሕር ትኣምንኒ ኮይንኪ ደኣ እንታይ ካልኣይ ግዜ ምሕታት ኣድልዩኪ? እቲ ቅድሚ ሕጂ ዘዕለልኩኺ እቲ ሓቂ። ንሱስ ብዙሕ እዩ ዝዛረብ ዘሎ ኢሉ እዩ። ኣቲ ገነት፣ ኣሱ ደኣ ወዲ እኮ እዩ። እንታይ ክብል ደሊኽዮ? ሰብ ክኣምኖ ኢሉ ዓርከያ ነይራ እዩ ክብል። ኣብ ሓደ ጉዳይ ከኣ ክልተ ሓቂ ነገር የለን። ብዝኾነ ፌሩዛ፣ ኩነታቱ ሕማቕ ስለ ዘሎ ተጠንቀቒ፣ ተጠንቀቒ ክብለኪ እየ ዝኽእል። ከምቲ ዝረኣኽዎ ፈጺሙ ብዛዕባ ጽባሕ ዝሓስብ ሰብ ኣይኮነን። እንታይ ክገብር እኽእል ትብሊ? በቲ ረሲንዎ ዘሎ ዘይገብሮ ነገር ኣይክህሉን እዩ። ኣነስ እንታይ ዓይነት ቆንጠጠፈ ሰብ ረኺበ ጓለይ? ብሓይሊ ፍቅርኒ ብሓይሊ ምሳይ ኩን ኢልካ ዘረባ ኣሎ ድዩ? ዘረብኡ ኸ ክንደይ ክተርር በዓል ፈልጥ፣ ኣቲ በዓል ፈልጥ። እሞ ክስታይ ዘይትገብሪ? ፈጺሙ እንተቐበጸ ምስ ፍጹም ዘይተራኽብዮ። ኖ፣ ኖ። ምስ ከምዚኦም ዓይነት ሰባት ንፍጹም ከራኽቦ ኣይደልን እየ። እሞ እዚስ ገለ መዕረፊ ተዘይገይርክሉ ሰላም ዝህበኪ ሰብ ኣይኮነን። እንታይ እንታይ ኢኸ ኢልኪ? ንዓይ ደኣ ናብ ልባ እንተመለስክያ ጽቡቕ። ተዘየለ ኸኣ ዝገብሮ ኣለኒ። መዓት እዩ ተዛሪብኒ ከይዱ። ኣየናይኪ ክትብልዮ ኢኺ? ምሮይ፣ ኣይሓፍርን እየ ኸኣ። በቃ ከም ንብረት ሓሲብንስ ብገንዘብ ክዕድገኒ ደልዩ? ወይ ተኽለ። መቸም ፌሩዛ ብስምዒት ዘይፍጸም ነገር የለን እንድዩ። ገለ ነገር ከይፈጸመ ከሎ መዕረፊ ናዲሉ። ኣነ እኳ ፍጹም በዓል ተተዛረቦ ይሓይሽ ይብል። ከመይ ኢሉ ክሓይሽ ኣቲ ገነተ? እዚ ዶ እንታይ ይዓጦ እዩ? ንዓይ ክሕረቕ ኢሉ ከማን ንፍጹም ገለ ነገር ይገብሮ። ይስተረና፣ እዎ፣ ንዕናይ ጓለይ። ኣንቲ እዚ ገዛ እምበር ጥርሑ ተሪፉ። ናትና ጸገም ኣይኮነን። እዋይ፣ ኣነ ሎምስ ገለ እዩ ኮይኑ። ስርሑ እኮ ጥንጥን ኣቢልዎ በቃ። ፍቕሪ ዕውር ክበሃል ኣይሰማዕኽን ዲኺ? እቲ ፍቕሪ እኮ እዩ ኣዒንቱ የዕዊሩ ከም ዘይሰርሕ ገይርዎ ዘሎ። ተውሳኹ ፍቕሪ በቲ ገዛ ናይ ኣሞኡ ኸኣ እኮ ፈጺሙ ይቀሰን። ኣየቕሰናት። ኣይ ኩሉ እንዲ ተደራሪብዎ። ወረጋ ንስ ከይጽለል እዩ ዘፍርሓኒ ደሎ። ይጸለላ፣ ኣቲ ቅድስቲ ማርያም ከኣ። ወይ፣ ኣቲ ክንደይ ትጭክኒ ኢኺ ጓለይ። እወ፣ ሽዑ ተደንገጸትሉ ኸኣ ኣይፍለጥን እዩ። ጨካን። ቁሩብ ዶ ምጸኒ? ወይ፣ ተናእነይ በጃኻ። ሎሚ መዓልቲ ከይቆረስኪ ዲኺ መጺኺ? ሞራስ ቆሪሰ። ንሻሂ ተሃዊኪ ኢለ ኣነስ። በራነ እኳ ስራሕ ተደራሪብኒ እዩ ዘሎ፣ ክወጽእ ኣይደለኹን ነይረ። በጃኻ ለምነኒ። ኢልኪ? ሕራይ በሊ ንኺድ እሞ ቅልጥፍ ኢልና ኸዓ ክንምለስ። ሶሪ። ሎማዓንቲ ግዜ ክትበኒ ኢኻ። ኣብ ደገ ወጺና ኢና ሻሂ ንሰቲ። ንዓኺ ዘይኮነ ይኹን። ደሓን ዲኻ? ደሓን እየ። ግን እንታይ ዘጋጠመ ነገር ኣሎ ድዩ? ዳኒ፣ ቀዳምን ሰንበትን ክደልየካ እየ ቀንየ። ሶኒ ክኾነለይ ስለ ዝተሃወኽኩ እየ ረቢሸካ። ኖ፣ ምርባሽ ኣይኮነን። ደሓን ዲኻ ኸ? ደሓን ንዓናይ እሞ ሻሂ እንዳሰተና ክዕልለካ እየ። ንስኺ ገለ ከተስምዕኒ ኢኺ። ተስምዕኒ ኢኺ። ኣብቲኣ በጺሐ ኢለ ክመጽእ እየ። ሕራይ። ዓንደ፣ ጸሃይ። ደሓን ዶ ውዒልኩም? እንታይ ኢልኪ? ንዕበል በዚኣ። ንዕና በዚኣ ኮፍ በላ። በዚኣ ኮፍ። ንዕ በዚኣ። ነሳላጢ ዶ ንጸሓፍ ዶ እንዳበልካ ትምልጥጦ ዝነበርካ ገንዘበይ ገንዘብ ዓሻ ረኺብካ። ተተመኽሊኻ እምበኣር ሃሚኽኳ እዩ። ኣንታ! ከምኡ ኣይኮነን፣ ኣንቲ ኣይኮነን። ሱቕ በል! ሓሳዊ! ሕጂ ኸ እንታይ ከተመኻኒ ኢኻ? ቀደም ዘመኻንኻዮ እባ ኣኽለካ። ጸሃይ። ሽመይ ኣይትጸውዐኒ። ኣቲ ናብ በጃ ጸሃይ ጋህ በል። ገንዘበይ ወሲድለይ ኣቲ። ሰብኣይኪ ጉድ ገይሩኒ እቲ። ጉድ ገይሩኒ ሰብኣይኪ። እወ! ፀሃይ መጀመርያ እሞ ኮፍ በሊ፣ ርግእ ርግእ ዝሕል በሊ፣ ዝሕል ምበል። ናይ ምዝሓለይ ኣይግብዘካን እዩ። ዝሕል በሊ። ሕጂ ገንዘበይ ኣብ ኢደይ ትበሊ። ገንዘበይ ኣታ እንታይ ኢኻ ወሲድካለይ? ገንዘበይ ኣቲ፣ ገንዘበይ፣ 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 ገንዘበይ። እንታይ ትመስል? ሓወይ ወድነይ ኢለ እምበር ብሰብ ዝታለል ሰብ ድየ ፀሃይ? ተፃዊትካለይ እምበር። ዳኒ፣ እቲ ቅድሚ ሕጂ ዘዕለልኩኻ ወዲ ብጣዕሚ ጥዒሙኒ። መን እዩ እዚ? ኣንታ እቲ ከይፈተኺ ፍተወኒ ዝብል። ጽሉል። ጽሉል ደኣ ሓደ ሓደ ግዜ ከማን ንርድኣካ። እዚ እኮ ንበይኑ ዓይነት ፍጥረት እዩ። ቁሩብ ከ እንታይ እዩ? ብኣፉ ዘይወጽእ ዘይእርኑብ ቃላት የለን። ትማሊ ክነግረካ ኣይክእልን እየ። ገዛ መጺኡ ዓቕለይ ስጋዕ ዝጸበኒ እዩ ብጽብጽ ኣቢሉኒ ከይዱ። ሕሉፍ ሓሊፍዎ ከኣ ናብ ገነት መሓዛይ ከይዱ ዝርቡን ዘይዝርቡን ዘረባ ተዛሪቡ። በቃ ሕጅስ እንታይ ከም ዝገብር ከማን ጨኒቑኒ። እንታይ ዘጨንቕ ኣለኪ? ንኹሉ እኮ ኣገባብ ኣለዎ። ካብ ሕጊ ወጻኢ ዝኸይድ ሰብ ከኣ ሕጊ ኣንፈቱ ከም ዝመዓራረ ዝገብር። ኣንታ እዚ እንስሳ እዩ። ሕጊ ይፈልጥ፣ ስርዓት ኣይፈልጥ። ደሓን ደሓን። ቅድሚ ሕጂ ተዘይፈሊጡ ሕጂ ይፈልጥ። ንዓይስ እንድዒ እንታይ ከም ዝገብር ከማን ሎምስ። ፍጹም ከኣ ምስኡ ተዘየራኸብክኒ ኢሉ በቃ ክነግረካ ኣይክእልን። እሞ ዘይትራኸብዮ እንታይ ጸገም ኣለዎ? ፍጹም ደኣ ክራኸቦ ኣይደለኹን። ምኽንያቱ ፍጹም ከምኡ ኢለ ምስ ነገርክዎ ኣዝዩ እዩ ሓሪቑ። እቲ ኸኣ ዝገደደ ሰይጣን እዩ። ተራኺበዮ ምስ ቅድሚ ዓይነይ ሕማቕ ክርኢ ደለኹ። ነዚ ወዲ ኸኣ እኮ ማዕረ ክንድኡ ክብረት ክህቦ ኣይደለኹን። እሞ ደሓን ባዕለይ ዘይረኽቦ። ዳኒ ሓወይ፣ ክትረኽቦ ከለኻ ግን ህድእ ኢልካ ተዛረቦ። ንሱ ክሕርቐካ ክፍትን ግደፍዮ እዩ፣ እምበር። ከይትሓርቀሉ። ኣበይ ዶ ክበጽሕ? ንኹሉ እኮ ካብ ልክዑ ኣይሓልፍን እዩ። ደሓር ከኣ ንስኺ ገዛ መጺኡ ገለ ከዛርበኪ ክፍትን ከሎ ብዙሕ ገጽ ኣይትሃብዮ። ንፍጹም ግን ኣይትንገሮ ኢኻ። እንታይ ኢለ? ማለትሲ ንሱ ኣነ ክረኽቦ ኣለኒ ስለ ዝብል ዘሎ። ንስኻ ከም ዝረኸብካዮ እንድሕር ፈሊጡስ ደስ ኣይብሎን እዩ። ወል፣ ኣነ ንፍጹም ሓደ ኣካል ምዃንና ትፈልጦ። ከምኡ ስለ ዝኾንካ እንድየ እሞ ንዓኻ ተዛረቦ ዝብለካ ዘለኹ። እሞ ኣነ ተዛሪበዮ፣ ፍጹም ተዛሪብዎ እኮ መለስ ኣይብሉን። ግን ደሓን፣ ተዘይደሊኺ ይነግረኒ። እወ፣ ከምኡ ሓይሽ። ምኽንያቱ ፍጹም ንዓይ ዝኾነ ሕርኽርኽ ዝብሎ ነገር ክረኽበለይ ኣይደልን እየ ኣነ። ኣቲ ፌሩዝ፣ ብዛዕባ እዚ ኣይትጨነቒ ንብለኪ ኣለና። ኩሉ ባዕልና ኣለና፣ ኣይትጨነቒ። ንዓይስ ኣኺሉ ተሪፉኒ እዩ በቃ። መመሊሱ እኳ እዩ ዝሕድሶ ኸኣ። ደየ ጥራሕ ደሓን። ቀልጢፉ ከም ዝበልየሉ ክንገብሮ ኢና። ቅድሚ ሕጂ ዳኒ ሓወይ ምስ ፍጹም ቀዳምን ሰንበትን ጽቡቕ ንሕልፎ ነይርና። ከምዘን ዝሓለፋ ሕማቕ ዘሕለፍናየን መዓልቲ ግን የለኹን። ስለምንታይ? ንሱ ራኽብኒ ክብል ኣነ የራኽበካን እየ ክብል በቃ ዳርጋ ቆይቁ እኮ እዩ ተቐይሩ። ንስኹም ትገዱ ኸኣ። ኣነ እሞ እንታይ ዘይገበርኩ እየ? ሄሎ መንግበ። ዋነ መን ኢኻ? ተኽለ? ጽቡቕ። ኣታ ተኽለ፣ ህውኽ ህውኽ ኢልካ እኮ ኣይኮነን። ኖ፣ ንሓደ ነገር ግዜ ሂብካ ክትሓስበሉን ግዜ ሂብካ ክትውስንን ግን ጽቡቕ እዩ። ተረድኣኒ እሞ። ኣነ ግን ዝተረዳእካኒ ይመስለኒ። ኣነ ግን ኪንኡ ዝደልዮ ነገር ኣሎ። ምስኡ ዝተኣሳሰረ እዩ፣ ብኻልእ ኣይኮነን። ኣታ ተኽለ፣ ኣነ ኸኣ ህውኽ መልሲ ክህበካ ኣይደለኹን። ደይወጻኒ? ኣይተረዳእካንን። ሓንሳብ እሞ ኣይትዕጸዋ። ጽብቕቲ እያ፣ ግን ኣነ እዚኣ መረጽኩ። ንዓመር እያ። እሞ ሓድሽ? እዎ፣ ምኽንያቱ እዚ ዘሎ ሞዴል። ጽቡቕ። እዛ ምግቢ ዘጣዕስ ክኸውን ኣሎ። ኣርማድዮ ከምዚኣ ረብሶኻ ከምቲ ዓንተ ይድራና ማለት እዩ። ሳሎን እኮ ወዲኦም ምኾኑ እዮም። ትማሊ ብኡ ሓሊፈ ነይረስ ኣብዚ ክልተ መዓልቲ ተመሊስካ ክትወስዶ ትኽእል ኢኻ ኢሎምኒ ነይሮም። ፍጹም ሓወይ፣ መሪጽናዮ ዘለና ሳሎን እኮ ብጣዕሚ እዩ ፍሉይ በቃ። እስከ በል ሕጂ እንታይ ተሪፍና ኣሎ? ዋ፣ እንግዲህ ደኣ እንታይ ክተርፈና? ኩሉ እቲ መሰረታዊ ነገር ተገዚኡ። ሓደ ኣዝዩ ኣገዳሲ ነገር ግን ተሪፍና ኣሎ። ኣርማድዮ ከምዚ ክንእዝዝ ኢና። ኮንትሮቦ ከዓ ኣዚዝና ኣለና። ቴሌቪዥን፣ ዴክ፣ ወላ ሓንቲ ዝተረፈና ነገር የለን። ዝተረፈና የለን? ደቀቕቲ ነገራት ከዓ ቀስ ኢልካ ኣይኮን። ዓቢ ነገር እንዳበልኩ። በል ንገረኒ እንድዒ። ኣይነገርን፣ ፈትን። በጃኻ ፍጹመይ። በጃኻ ምስ በልኪ ሳደግ። ዓራት ቆልዓ ኣበይ ተረሲዑ? ወይ ፍጹመይ። ዓራት ቆልዓ ደኣ ቀስ ኢልካ እኮ እዩ ዝግዛእ። እዋ፣ ድሕሪ መርዓ እኮ 9 ወርሒ ጥራይ እየን ዘለዋና። ደሓር እኮ 9 ወርሒ ምስ ሓለፈ፣ ጓል ድያ ወዲ ፈሊጥካ፣ ሕብሪ ዓራት ዝበሃል ከኣ ኣሎ።